ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ዝተመስረተ ሓድሽ ልኡላዊ ቤት ምኽሪ፣ ኣንቶኒ ብሊንከን ናብ ኣፍሪቃ ክመጽእ ምዃኑ፣ መንግስቲ ፈደራል ኢትዮጵያ ንዘተ ሰላም ዘቕረቦም ቅድመ ኩነት፣ ሰራዊት ኣፍጋኒስታን ብጣሊባን ንምንታይ ተሳዒሮም ምቅልዑን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሱዳን ዕልዋ መንግስቲ ዘካየደ ጀነራል ዓብዱልፈታሕ ኣልቡርሃን ሓድሽ ልኡላዊ ቤት ምኽሪ ክረቁሕ እንከሎ፣ ንገዛእ ርእሱ ላዕለዋይ መራሒ ናይቲ ልኡላዊ ቤት ምኽሪ ገይሩ ሸይሙ። ንሱ ኣብ ዝሓለፈ ወርሒ ዕልዋ መንግስቲ ከም ዘካየደ ዝዝከር ኮይኑ፣ ትማሊ ሓሙስ ከኣ ናይዚ ሕጂ ንሱ መስሪትዎ ዘሎ ልኡላዊ ቤት ምኽሪ ላዕለዋይ መራሒ ኮይኑ ቃለ ማሕላ ፈጺሙ ኣሎ። ምኽትሉ ንዝነበረ ጀነራል መሓመድ ሓምዳን ዶግሎ ወይ ሕሜቲ፣ ከምኡውን ንሓደ ላዕለዋይ ወተሃደራዊ መራሕን ኣብቲ ቅድሚ እቲ ብ25 ጥቅምቲ ዝተኻየደ ዕልዋ ኣብ ዝነበሮም መዝነት ክቕጽሉ መዚዝዎም ኣሎ። እቲ 14 ኣባላት ዘለዎ መሰጋገሪ ቤት ምኽሪ ንሲቪላውያን እውን ዝሓወሰ እኳ እንተኾነ፣ ካብቶም ቅድሚ እቲ ዕልዋ መንግስቲ ኣብ ስልጣን ዝጸንሑ ሲቪላውያን ሰብ መዚ ግና ዝኾነ ኣየካተተን። ካብ ስልጣኑ ዝተኣለየ ሚኒስተር ሓበሬታ እታ ሃገር ነበር ሓምዛ በሎል ኣብ ዝሃቦ መግለጺ ድማ፣ እቲ ሓድሽ ስጉምቲ መቐጸልታ ናይቲ ዕልዋ እዩ ብምባል፣ ህዝቢ ክስዕሮ ከም ዝኽእልን ንመስርሕ ስልጣን ናብ ሲቪላውያን ምስግጋር ክቕጽሎ ምዃኑን ተዛሪቡ። በይናዊ ሽመት እቲ ወተሃደራዊ ኣዛዚ ነታ ሃገር ናብ ሕገ መንግስታዊ ስርዓት ንምምላስ ንዝግበር ዘሎ ጻዕሪ ዘካብድ ምዃኑ ድማ ልኡኽ ውድብ ሕቡራት ሃገራት ኣብ ሱዳን ቮከር ፐርተስ ገሊጹ። ንሱ ወሲኹ፣ ቅልጡፍ ዘተ ተኻይዱ ፖለቲካውን ቁጠባውን ህይወት ናብ ንቡር ዝመልስ መፍትሒ ክናደ ጸዊዑ ኣሎ። ኣብ ሰሜን ኢትዮጵያ ዘሎ ኲናት ደው ክብልን ሰላም ክወርድን እንተተደልዩ፣ ህወሓት ካብ ክልላት ኣምሓራን ዓፋርን ክወጽእ ኣለዎ ክብል ወሃቢ ቃል ሚኒስተር ወጻኢ ጉዳያት ኢትዮጵያ ኣምባሳደር ዲና ሙፍቲ ገሊጹ። ኣብ እዋናዊ ጉዳያት መግለጺ ዝሃበ እዚ ወሃቢ ቃል፣ ሰላም ክወርድ እንተኾይኑ ህወሓት ሰለስተ ነገራት ከማልእ ኣለዎ ኢሉ። ንሱ ነቶም ሰለስተ ቅድመ ኩነት ክገልጽ እንከሎ፣ ሰላም ንኽወርድ እንተኾይኑ ፈለማ ህወሓት ካብ ዝተቖጻጸሮም ከባቢታት ኣምሓራን ዓፋርን ክወጽእ ኣለዎ። ካልኣይ ድማ ንመንግስቲ ፈደራል ሕጋዊ ኣፍልጦ ክህቦን ክቕበሎን ኣለዎ። ሳልሳይ ድማ መጥቃዕትታት ምፍጻም ደው ከብል ኣለዎ ክብል ተዛሪቡ። እዞም ሰለስተ ነገራት ዘተ መግበሪ ቅድመ ኩነታት ክኾኑን ዘይክኾኑን ይኽእሉ እዮም ዝበለ እቲ ኣፈኛ፣ ኣብዚ እዋን ኣብ መንጎ ህወሓትን መንግስቲ ኢትዮጵያን ዝተጀመረ ዝኾነ ዝርርብ የለን ኢሉ ኣሎ። መንግስቲ ኩሉ ግዜ ናይ ሰላም ድልየት ከም ዘለዎ ዝሓበረ ኣምባሳደር ዲና፣ ድኻ ሃገር ምዃንና ንልምዓት ኢና ቀዳምነት እንህብ ክብል እውን ተሰሚዑ እዩ ዘሎ። ዲና ሙፍቲ ብተወሳኺ፣ እቲ ዝካየድ ዘሎ ኲናት መንግስቲ ከይደለየ ተገዲዱ ዝኣተዎ እዩ ክብል ተዛሪቡ። ኣምባሳደር ዲና ሙፍቲ ንጉዕዞ ፍሉይ ልኡኽ ሕብረት ኣፍሪቃ ኦሉሰገን ኣበሳንጆ ኣመልኪቱ ኣብ ዝሃቦ ቃል፣ ኦሉሰገን ኣበሳንጆ ኣብ ኣፈናዊ ዳህሳስ እዩ ዘሎ። ኣበሳንጆ ኣብ ኣዲስ ኣበባን መቐለን ካልኦት ከባቢታትን ከምኡ ድማ ምስ ሕብረት ኣፍሪቃ ይዛተ ከም ዘሎ እውን እቲ ወሃቢ ቃል ሓቢሩ ኣሎ። ዲና ሙፍቲ ብወገን ኢትዮጵያ ዘሎ ቅዋም እንታይ ምዃኑ ኣብ ዝተሓተተሉ፣ ንሕና ንሰላም ሓድሽ ቅዋም የብልናን። መንግስቲ ንሰላም ዕንቅፋት ዝኾኑ ማሕለኻታት ዝውገድሉ መንገዲ ክፈጥር ድልየት ኣለዎ። ንሰላም ዕንቅፋት ዝኾኑ ነገራት እንድሕር ተወጊዶም፣ ናብ ሰላም ዘይንኸደሉ ምኽንያት የብልናን ብምባል፣ መሰረት ሕብረት ኣፍሪቃ ኢና፣ ስምዒት ሕብረት ኣፍሪቃ ንቕበል ኢና፣ ጸገማት ንምፍታሕ ብወገን ኣፍሪቃ ንዝግበሩ ጻዕርታት ከኣ ካብ ዝኾነ ኣካል ንላዕሊ ቀዳምነት ንህብ ኢና፣ ነዚ ኢና ከኣ ንኣፍሪቃዊ ጸገማት ኣፍሪቃዊ መፍትሒ እናበልና ብዙሕ ግዜ ንደጋግም ብምባል፣ ኣበሳንጆ ንምንታይ መጺኡ ንምንታይ ከይዱ ክንብል ኣይንኽእልን ኢና ኢሉ። ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ኣፍሪቃ ቀዳማይ ምብጻሕ ከካይድ ከም ዝኾነ ተገሊጹ። ኣንቶኒ ብሊንከን ናብቲ ካብ ዕለት 15 ናይዚ ወርሒ ክሳብ ዕለት 20 ናይዚ ወርሒ ዘካየዶ ዑደት ናብ ሃገራት ኬንያ፣ ናይጄርያን ሰኔጋልን ክበጽሕ ኮይኑ፣ ኣብቲ ናብ ኬንያ ዝበጽሓሉ እዋን ከኣ ምስ ፕሬዚደንት እታ ሃገር ኡሁሩ ኬንያታ ከም ኣባላት ባይቶ ጸጥታ ውድብ ሕቡራት ሃገራት መሰረት ኣብ ሓበራዊ ኣገዳሲ ዛዕባታት ክዛተዩ ከም ዝኾኑን፣ ብዛዕባ ኣብቲ ዞባ ዘሎ ጸጥታዊ ኩነታት ኣልዒሎም ድማ ብዛዕባ ኢትዮጵያ፣ ሶማልን ሱዳንን ክዛተዩ ከም ዝኾኑ ተገሊጹ ኣሎ። እዚ ከምዚ ኢሉ እንከሎ ድማ ብኻልእ ወገን ኣብ ጅቡቲ ላዕለዋይ ኣዛዚ ሰራዊት ኣሜሪካ ዝኾነ ሜጀር ጀነራል ዊልያም ዛና ኣዲስ ኣበባ ኣብ ትሕቲ ሓይልታት ትግራይ እንድሕር ኣትያ ዓቢ ሰብኣዊ ቅልውላው ክኽሰት ከም ዝኽእል ኣጠንቂቑ። ኣብ ኣፍሪቃ ዝዓበየ ወተሃደራዊ መዓስከር ኣሜሪካ ዝመርሕ ጀነራል ዊልያም፣ እቲ ሓደ ዓመት ኣቑጺሩ ዘሎ ኲናት ኢትዮጵያ ኣብ መላእ እቲ ዞባ ኣሉታዊ ጽልዋ ከም ዝህልዎ ድሕሪ ምግላጽ፣ እቲ ዝዓበየ ስግኣተይ ኣብ ኢትዮጵያ ዝኽሰት ዝኾነ ዓይነት ነገር ኣብተን ኣብቲ ዞባ ዘለዋ ሃገራት ኣብ ጸጥተአንን ምርግጋእንን ጽልዋ ስለ ዝፈጥር እዩ ኢሉ። እቲ ጀነራል ኢትዮጵያ ብዘጋጠማ ዘይምርግጋእ ነቲ ኣብ ሶማልያ ኣዋፊራቶ ዘላ ሰራዊታ እንተስሒባ፣ እተን ኣብ ሶማል ሰራዊተን ኣዋፊረን ዘለዋ ካልኦት ሓሙሽተ ሃገራት ሕብረት ኣፍሪቃ በቲ ውሳነ ክጽለዋ ከም ዝኽእላ ኣብሪሁ። ጀነራል ዊልያም ዛና፣ ቅልውላው ኢትዮጵያ እናዛየደ ኣብ ዝኸደሉ፣ ሱዳንን ግብጽን ኣብ ልዕሊ ግድብ ሕዳሴ ወተሃደራዊ ስጉምቲ ክወስዳ ይኽእላ እየን ዝብል ስግኣት ከም ዘለዎ እውን ኣይሓብአን። ስግኣተይ ኢትዮጵያ ብሰንኪ እቲ ቅልውላው ነቲ ብዛዕባ ግድብ ሕዳሴ ምስ ግብጽን ሱዳንን ከምኡ ድማ ምስ ሱዳን ዘለዋ ናይ ዶባት ጸገማት ንምፍታሕ ዝጀመረቶ ዝጀመረቶ ልዝብ ኣብ መዕለቢኡ ክተብጽሖ ምስ ዘይትኽእል፣ ኢትዮጵያ ኣብ ውሽጣዊ ጸገማታ ኣተኲራ እንከላ፣ ሱዳንን ግብጽን ተሪር ዝኾነ ፖለቲካውን ወተሃደራውን መጥቃዕቲ ክፍንዋላ ይኽእላ እየን ዝብል እዩ ኢሉ። ኣዲስ ኣበባ ብሓይልታት ትግራይ ምስ ትተሓዝ፣ ተራ እቲ ኣብ ጅቡቲ ዝርከብ ሓይሊ ኣሜሪካ እንታይ እዩ ተባሂሉ ኣብ ዝተሓተተሉ፣ ጀነራል ዊልያም ኣብ ጅቡቲ ዝርከብ ናይ ኣሜሪካ ሰራዊት ቀንዲ ዕላምኡ ኣብ ኣፍሪቃ፣ ብፍላይ ከኣ ኣብ ምብራቕ ኣፍሪቃ ቅልውላው ምስ ዝፍጠር መልሲ ምሃብ ምዃኑ፣ ኣድላይ ኣብ ዝኾነሉ እዋን ድማ ኣብ ኢትዮጵያ ዝርከቡ ሰራሕተኛታት ኤምባሲ ኣሜሪካ፣ ኣሜሪካውያንን ናይ ካልኦት ሃገራት ዜጋታትን ካብ ኢትዮጵያ ናይ ምውጻእ ኣድላይ ደገፍ ንምግባርን ዝርዝራዊ ውጥን ከም ዘውጽኡን ምድላዋት ይገብሩ ከም ዘለውን ሓቢሩ። ፖሊስ ኣውስትራልያ ኣባላቱ ናብ መላእ እታ ሃገር ኣዋፊሩ ክደልዮ ዝጸንሐ ኣዝዩ ዕሉል ኣሰጋጋሪ ዕጸ ፋርስ ኣብ ትሕቲ ቀይዲ ከም ዘውዓሎ ኣፍሊጡ። እቲ ኣብ ኣውስትራልያ ቀንዲ ተደላዪ ሰብ እናተባህለ ክጽዋዕ ዝጸንሐ ሙስጠፋ ባሎች ዝተባህለ ኣሰጋጋሪ ዕጸ ፋርስ ካብ እግሪ ናይ ሓንቲ ሰበይቲ ወርቂ ኣምባር በቲኹ ድሕሪ ምውሳድ እዩ ፖሊስ ኣውስትራልያ ን17 መዓልታት ዝኣክል ኣብታ ሃገር ክሃድኖ ዝጸንሐ። ካብ ነበርቲ ሲድኒ ብዝረኸቦ ሓበሬታ ተሓጊዙ ድማ ኣብ ውሽጢ ሓንቲ ኮንተይነር ዝጸዓነት ዓባይ መኪና ተሓቢኡ እንከሎ ረኺብዎ። ፖሊስ ኣውስትራልያ እቲ ወዲ 33 ዓመት ጥርጡር ኣቐድም ኣቢሉ ኮካይን ዝዓይነቱ 9 ኩንታል ዕጸ ፋርስ ካብ ደቡብ ኣሜሪካዊት ሃገረ ኤኳዶር ሓቢኡ ናብ ኣውስትራልያ ክእቱ ብምፍታኑ ኣብ ትሕቲ ቀይዲ ፖሊስ ውዒሉ ከም ዝነበረ፣ እንተኾነ ቤት ፍርዲ ድሒሩ ብዋሕስ ከም ዝለቐቖ እዩ ዝንገረሉ። እዚ ንጸጥታን ድሕነትን ኣውስትራልያ ሓደገኛ ሰብ ምዃኑ ዝንገረሉ ዘሎ ጥርጡር ሎሚ ወይ ጽባሕ ናብ ቤት ፍርዲ ክቐርብ ምዃኑ ፖሊስ እታ ሃገር ኣፍሊጡ ኣሎ። ሚኒስተር ፋይናንስ ኣፍጋኒስታን ዝነበረ ኻልድ ፓየንዳ፣ ጠንቂ ውድቀት መንግስቲ እታ ሃገር እቶም ብብልሽውና ዝጠስጠሱ ወተሃደራውያን ሰበ ስልጣናቱ ከም ዝኾኑ ወቒሱ። እቲ ኣብ ዝሓለፈ ክረምቲ ብጣሊባን ካብ ስልጣኑ ተዓልዩ ዝወደቐ መንግስቲ ኣፍጋኒስታን፣ ካብቶም ኣለዉኒ ዝብሎም ዝነበረ 300,000 ወተሃደራትን ፖሊስን መብዛሕትኦም ኣብ ባይታ ከም ዘይነበሩ እዚ በዓል ስልጣን ኣረዲኡ ኣሎ። እዚ ድማ ላዕለዎት ኣዘዝቲ ሰራዊት እታ ሃገር ደሞዞም ክበልዑ ኢሎም ዘመዝገብዎም ናይ ሓሶት ወተሃደራትን ኣባላት ፖሊስን ከም ዝነበሩ እቲ በዓል ስልጣን ኣቃሊዑ። ኻልድ ፓየንዳ ኣብቲ ዝገበሮ ቃለ መሕትት፣ ቁጽሪ ሓይልታት ጸጥታ መንግስቲ ኣፍጋኒስታን ካብ ቁጽሪ ኣባላት ጣሊባን ዝተዓጻጸፈ ምዃኑ በቶም ኣዘዝቲ ሰራዊት ዝወሃብ ዝነበረ ሓበሬታ ፍጹም ካብ ሓቂ ዝረሓቐ ምንባሩ፣ ቁጽሪ ናይቶም ኣብ ንጡፍ ወተሃደራዊ ስራሕ ዝነበሩ ወተሃደራት መንግስቲ ካብ ቁጽሪ ናይቶም ኮብሊሎምን ተሰዊኦምን እንከለዉ ከም ህልዋት ኮይኖም ደሞዝ ዝወስዱ ዝነበሩ ወተሃደራት ብኣስታት ሽዱሽተ ዕጽፊ ዝወሓደ ከም ዝኾነ ኣመልኪቱ። እዚ ኸኣ ኣብ መወዳእታ ቀንዲ ጠንቂ ስዕረት ናይቲ መንግስቲ ክኸውን ከም ዝኸኣለ እዚ በዓል ስልጣን ነበር ኣቃሊዑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።